ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ ህዝቢ ኤርትራ፣ ብቐዳምነት ኣብ ዘዘለኹሞ ሰላምን ጥዕናን ንምነ። ብምቕጻል ሓፍትና ሰናይት የማነ፣ እዛ ብጎንና ዘላ ማለት እዩ፣ ናይ ኩሊት ጸገም ስለ ዝገበረት፣ ክልቲኡ ኩሊታ ስለ ፌል ስለ ዝገበረ፣ ኣብ ደገ ክትሕከም ተፈቒድዋ ኣሎ። እንተኾነ እቲ ተሓቲቱ ዘሎ ገንዘብ ካብ ዓቕሚ ናይ ስድራ ንላዕሊ ስለ ዝኾነ፣ ኩሉ ሰብ፣ ኩሉ ሕልና ዘለዎ፣ በብዓቕምና ክንሕግዛ ምሕጽንታይ የቕርብ ማለት እዩ። የቐንየለይ። ሕራይ እምበኣር፣ ኣብ ኩሉ ኩርናዓት ዓለም ዘለኹም ኤርትራውያን፣ መቸም ከምዚ ኩሉ ሻዕ ሓድሽ ኣይኮነን እንድዩ። ሳላ ናትኩም ተስፋን ሞሳን ኢና ንነብር። ሕጂ ኸኣ እዛ ቆልዓ ሰናይት የማነ፣ ኣነ እኳ የዕብየያ ኢኹም ሕሱም። ኣብ ዘይተጸበናዮ ክልተ ኩሊታ ፌል ስለ ዝገበረ፣ እሞ ኸኣ ኣብዚ ክትሕከም ስለ ዘይትኽእል፣ ኣመልኩም ስለ ዝኾነ እቲ ምሃብ፣ እቲ መጽሓፍና እውን ካብቲ ዝህብሲ፣ ካብቲ ዝቕበልሲ እቲ ዝህብ ይባረኽ እንድዩ ድብል፣ ንስኹም ከኣ ነቲ ኣመልኩም ክትቅጽልዎ። እዛ ቆልዓ እዚኣ ብሕክምና ተራእያ ናይ ቦርድ ዕድል ረኺባ ስለ ዘላ፣ እዚ ስድራ እዚ ኸኣ ኣይኮነን ንዓኣ ንሕክምና ድኸውን፣ ንዕኡ እውን መጠወሪ ስለ ደይብሉ፣ ክቡራት ኤርትራውያን፣ ዓቕምኩም ከተበርክቱላ ነዛ ቆልዓ። እግዚኣብሔር ፈቒድዎ ሕክምናኣ ወዲኣ ብጥዕና ናብ ዓዳ ክትምለስ። ለበዋ ድድልየ ኣይኮነንሲ። ኩሉ ኤርትራዊ ሓላፍነቱ ስለ ድፈልጥ፣ ስለ ድሰማዕኩምኒ የመስግነኩም። እዛ ቆልዓ ሓውያ መጺኣ መርዓን ድርዓን በጺሓ ብሓንሳብ ንውዕለሉ መዓልቲ ህሉ ኸውን። ንተውጽኦ ኸኣ እግዚኣብሔር ተካልኩም። ኤርትራ ንዘለኣለም ትንበር። ሰናይት፣ መቸም ኩሉ ቃንዛኺ ዘለኺ ህይወት ዝያዳ ማንም ንስኺ ክትፈልጥዮ። ንስኺ ትቕንዘውዮ ንዓይ ክሕመኒ ስለ ለይክእል። ሕጂ ነዞም ክቡራት ኣሕዋትኪ፣ ንሕና ጥራይ ኣብዚ ኣይኮናን ዘለና ኣሕዋትኪ፣ ኣብ ሙሉእ ዓለም እዮም ዘለዉ ኣሕዋትኪ። ሕጂ እታ ትስምዓኪ ቃንዛ ከመይ ከም ድገብረኪ ኩሉ ንገርዮ እሞ፣ እዞም ብሩኻት ኣሕዋትና ኸኣ ሽግርኪ ክፈልጥዎ መታን። መጀመርታ ዕድመ ኣኽቢርኩም ኣብዚ ምጻኹም ኣዝየ ዘመስግነኩም። ቀጺለ ድማ እቲ ሕማመይ እዚ ቁሩብ ግዜ ፈሊጠዮ፣ ናይ ኩሊት፣ ናይ ክልቲኤን ኩሊት ፌልድ ኮይነን ጸኒሐን። ኣብ ሰሙን ክልተ ግዜ ሕጸብ ኣለኹ ማለት እዩ። እቲ ቃንዛ ኸኣ ልክዕ ማስ ደሓን ድዩ፣ ግን ክሕጸብ ከለኹ እዩ ቀንዲ ክስታይ ዝገብረኒ። ርእሰይ ገለ ልዕሊ ኩሉ ክስታይ ድኸውን ድሓመም ማለት እዩ። ዕግርግር ገለ ኸኣ ብለኒ። ከምዚ ዝበልዓኻዮ ስለ ትምልሶሲ፣ እቲ ሕማምሲ ንሱ እዩ፣ ውሽጥኻ ክስታይ ስለ ዝገብረካ፣ ደምካ ይወስድ ኣብ ርእሲ ማለት እዩ። እቲ ደመይሲ ክስታይ እንዳኾነ እዩ ዝኸይድ፣ እንዳተወደአ ስለ ዝኸይድ። ኣጆኺ ሰኑ ሓፍተይ፣ ክትሓዊ እንዲኺ ጽባሕ። ንኣምላኽ ከኣ እኮ ኣይትሕመንን ኣይትብሎን ኢኻ፣ መሓረኒ ኢኻ ትብል። ሕጂ ኸኣ ልዕሊ ዓቕመይ ስለ ዝኾነስ ንደገ እዩ ተፈቒዱለይ ዘሎ ማለት እዩ። ሕጂ ኸኣ ክትሕግዙኒ ኩልኹም ኣሕዋተይ ብትሕትና እሓትት። ሕራይ ክቡራት ኤርትራውያን፣ መቸም ትሰምዑ ኣለኹም ሰናይት። ምናልባት ቃንዛኣ ክትገልጾ ስለ ዘይከኣለት እዩ እምበር፣ ብጣዕሚ እዩ ከቢድ። በቃ፣ ኩሊትካ እንዳተሓጸብካ፣ ደም እንዳወሰድካ ክትነብር ደይቀሊል። ከም ትሕግዝዋ ርግጸኛ እየ። የቐንየልና። ሰላም ኣብ ኩሉ ኩርናዓት ትርከቡ ኤርትራውያን። ብመጀመርያ ሰላምን ጥዕናን ንምነየልኩም። እዛ ሓፍትና ሰናይት የማነ ዝተባህለት ክልተ ኩሊታ ፌል ገይራ ኣላ። ብንእስነታ እዚ ከቢድ ሕማም ተሰኪማ ኣብ ሰሙን ክልተ ግዜ እያ ትሕጸብ ዘላ። ንሕክምና ኸኣ ንደገ ተፈቒዱላ ኣሎ። ስለዚ በብዓቕምና ኢደ ኢድካ ኢልና ህይወት ናይዛ ንእሽተይ ሓፍትና ክነድሕን ብትሕትና እላቦ። ንሳ ኸኣ ብጥዕና ከይዳ ተሓኪማ ክትምለሰና ናይ ኩላህና ምንዮትና እዩ። እዞም ስድራ እዚኦም ከዓ ከምዚ ንሪኦም ዘለና ካብ ዓቕሞም ንላዕሊ ስለ ዝኾነ እቲ ወፃኢታት ኩላህና ኢደ ኢድካ ኢልና ኣብ ትሕቲ ፈጣሪ ኩሉ ዓለም ብጥዕና ክትመፀና ከይዳ ተሓኪማ ክትምለሰና ሰናይ ናትኩም ምትሕብባር ኢና ንምነ። በቃ ምሕረት ወርደላ ከዓ ንዓ። ክብርቲ ወላዲት ወይዘሮ ብርሂት። ክሓተኩ እኮ ኣይግባእን ከመይ ትሕልፍዮ ከም ዘለኺ ስለ ዝፈልጥ። እዞም ኩሎም ኣሕዋትና ኣብ ደገን ኣብ ውሽጥን ዘለዉ ምእንቲ ክፈልጡ እቲ ሓቂ እውን ካባኺ ክረኽብዎ መታን እስኪ እስኺ ከዓ እቲ ዓቕምኺ ግለፅልና እስኪ። ከመይ እታ ትሕቶ? ሕጂ እንታይ እየ ድብለኪ ዘለኹ፣ እስኺ ዓቕሚ ከም ደይብልኪ፣ ክትሕክምያ ከም ደይትኽእሊ፣ እዋ። ዓቕምኺ ሓፂር ስለ ዝኾነ፣ ግን ሓንቲ ደይኮንኪ ብዙሓት ኣዴታት ስለ ዘለዋ ኣብ ደገ፣ እዋ። ነዞም ኣብ ደገ ዘለዉ ኣሕዋታን ሓወቦታታን ኣኮታታን ኩሎም ሲ እንታይ መልእኽቲ ትሕልፍሎም? ንሰናይት ልዕሊ ዓቕምኺ ስለ ዝኾነት ክትገብርላ ስለ ዘይከኣልኪ፣ ከመይ ጌርኪ ነዛ ሰናይት ሓጉዙኒ ኣሕዋት ኢልኪ መልእኽቲ ክትሕልፊ? በቃ፣ ጽቡቕ ኣለኻ፣ በቃ። እወ፣ ኤርትራውያን ብምሉኡ ዓዲ ዘለዉ፣ ኣብ ደገ ዘለዉ፣ ወፃእ ዘለዉ ክሕግዙኒ ይልምን። ዓቕሚ የብለይን። ዕብየዮ ኣተዓቢኒ። ሕጂ ኸዓ ሓሚማኒ። ዓቕሚ ስለ ዘይብለይ ከዓ ክሕግዙኒ ይደሊ። ተስፋ እገብር። ዕድመን ጥዕናን ሃቦም። ሕጂ ክቡራት ተዓዘብቲ፣ ደገ ወፂኡ ዘይፈልጥ ሰብ ደገ ክወፅእ ከሎ ቋንቋ እዩ ዝጠፍኦ። ቋንቋ ስለ ዝጠፍኣ እምበር ኣላምና ጠፊእዋ ኣይኮነን። ንኣሕዋትካ ከዓ ኣይትልምኖምን ኢኻ፣ ሓጉዙኒ ኢኻ ትብል። ልክዕ። ሕጂ ኣነ ክቡራት ተዓዘብቲ ወይ ናይ ፀገም ተኻፈልቲ ኣሕዋት፣ ነዚ ሽግር እዚ ባዕልኹም ረኣይዎ በጃኹም። እዛ ቆልዓ ፅባሕ ከተድልየና እያ በስ። እዛ ስድራ እዚኣ እያ፣ ኣብዚኣ እያ ዝነብራ እዘን ስድራ እዚኣ። ኣብዚኣ ኣይኮንካ ሰብ ክትሓክም ኣይኮነን፣ ባኒ ክትገዝእ ኣይትኽእልን ኢኻ። ንሓደ ሰብ ብዙሕ እዩ። ኣብ ኩላትኩም ግን ንፁሃን ኤርትራውያን ነንእሽተይ ብዙሕ ትእከብ እሞ ዓቕምኩም ከተበርክቱላ በዚ ኣጋጣሚ ደጋጊመ ኣላቦ። ሰላም ንዓኹም ይኹን ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ ኤርትራ ብሓፈሻ ከመይ ትህልዉ? ኣብ ዘለኹሞ ሰላምን ጥዕናን ክትህልዉ እናተመነና፣ ንሕጂ ክብለኩም ደልየ ዘለኹ እዛ ክትርእይዋ ዘለኹም ሓፍትና ሰናይት የማነ ብሕማም ናይ ክልቲኡ ኩሊታ ፈይል ስለ ዝገበረ፣ ጥዕና ብዓብዩ ካብ እግዚኣብሔር እኮ ተኾነ፣ ናብቲ ዝድለ ደረጃ ንክትበፅሕ ሕክምና ንክትገብር ግን ገንዘባዊ ሓገዝ ስለ ዘድልያ ኩላትኩም የሕዋት ኢደ ኢድካ ኢልና ዘዝከኣለና ጌርና ካብ ዝደላቶ ጥዕና፣ ሙሉእ ጥዕና ረኺባ ክትስሕቕ ክትፃወት እጃምና ክንገብር በዚ ኣጋጣሚ እዚ ክላበወኩም ይፈቱ። ንዓ ሙሉእ ጥዕና ይግበረላ። ንዓኹም ድማ ደውፃኹም ይተካኣልኩም። የቐነለይ። ሰላም ሰላም ክቡራት ተኸታተልትና፣ ሎም ድማ ከም ናይ ዝሓለፈ፣ ሓንቲ ሓፍትና መተዓቢትና ሰናይት የማነ ዝተባህለት ክልተ ኩሊታ ፌይል ገይሩ ንሕክምና ድሮ ናይ ቦርድ ተፃሒፍላ ፓስፖርት ወዲኣ ሓገዝ ኣብ ምድላያ ትርከብ ዘላ እሞኒ፣ ሕጂ እውን ከም ቀደም ሓገዝኩም ኣይፈለየና እንዳበልና ሊንክ ኣብ ታሕቲ ገዲፍናልኩም ኣለና ናይታ ጎፋንድሚ። ሕጂ እውን ዓዓቕምኹም ሓግዝዋ ነዛ ሓፍትና ህይወታ ድሕኑ ንብለኩም ኣለና። ቴንክ ዩ። ክቡራት ኣሕዋተይ ኣብ ደገ ዘለኹም ኣሕዋተይ፣ ኣቦታተይ፣ ቤተሰበይ ማለት እዩ ኩልኹም፣ እዛ ዕድል እዚኣ ረኺበያ ዘለኹ ንሕክምና ብወርዲ ተባሂለ። ኣብዚ ከዓ ኣብ ሰሙን ክልተ ግዜ እየ ድሕፀብ። ዋላ ነታ መሕፀብ ትኸውን ሲ ለሚነ እየ ክስታይ ድገብራ። ስለዚ ሕጂ እዛ ዕድል እዚኣ ተዋሂባትኒ ከላስ እንደገና ክኸይድ ክትሕግዙኒ ኩልኹም ማለት እዩ። ኢደ ኢድካ ክትብሉ ሓውየ ከዓ ብሰላም ናብ ዓደይ ክምለስ ይደሊ ማለት እዩ። ስለዚ ሓደራኹም ኩሉ ንዓኹም እየ ገዲፈልኩም ዘለኹ። ስድራና ጾር ከቢድ እዮም ድብሉ፣ እቲ ጾር ንዓኹም ገዲፍናልኩም ኣለና ክቡራት ኣሕዋት። ጥዕና ካብ እግዚኣብሔር እዩ። እቲ ሰብ ድፍትና ግን ትፍትን። የቐንየልና። እንኳዕ ኤርትራዊ ኮንካ ኣነ። ኣይ፣ እዚ? እዋ፣ ናይ ቦርድ ወረቓቕትኺ እዚ ብመንግስቲ ዝተዋህበኪ። እዋ። ኦኬ። ክቡራት ተዓዘብቲ፣ እዚአን እተን ናይ ቦርድ ወረቐት እየን። ነዘን ዕድል እዚአን ንክትጥቀመለን ኢና ብስእሊ ነቕርበልኩም ዘለና። ተዓዘብወን ባዕልኹም። ሕራይ እምበኣር፣ ክቡራት ተኸታተልትና፣ ሓፍትና ሰናይት የማነ ከቢድ ናይ ኩሊት ጸገም ስለ ዘጋጠማ፣ ንሕክምና ከኣ ንደገ ስለ ዝበልዋ፣ ኢደ ኢድካ ኢልኩም ክትሕግዝዋ ኢለ እየ ናባኹም ቀሪበ ዘለኹ። ንዓኹም እኳ ለበዋ የድልየኩምኒ። ንዓኹም እኳ ለበዋ የድልየኩምኒ። ሓደራ ክትሕግዝዋ፣ ሓውያ ንነብሳ፣ ንስድራኣ፣ ንሃገራ ክትኮነልና መታን ለበዋይ የሕልፍ ኣለኹ። ምሳኹም ዘለኹ ሓውኹም ኣርቲስት ኣቤል ሃይሉ እየ። Thank you። ሰላም ሰላም፣ ኣብ መላእ ዓለም ትርከቡ የሕዋት የሓት፣ ከመይ ኣለኹም? ንሎሚ ሓገዝኩም ደሊና ኢና መጺና ዘለና። ከምቲ ኩሉ ግዜ ትገብርዎ ድማ ብኣኹም ሓፊርና ኣይንፈልጥን ኢና። ሰናይት ሓፍትና ክልተ ኩሊታ ፌሊት ገይሩ ኣብዚ ኣብ ኤርትራ ዝኣክል ክንክን ክግበረላ ጸኒሑ፣ በቲ ሓኻይም ዝሃብዋ መሰረት ድማ ንደገ ከይዳ ክትሕከም ስለ ዘለዋ ናይ ቦርዲ ናይ ፓስፖርቲ ኩሉ ወዲኣ፣ እንተኾነ ግን መሕከሚ ዝኸውን ገንዘብ ስለ ዝሰኣነት ኣብ ትሕቲ ኣምላኽ ጽላልኩም ንደሊ ኣለና እሞ። ዮሳን፣ እሶም ሓፍትኺ እያ። ሕጂ ምስቲ ቃንዛ ግዲ ኮይኑ ብዙሕ ጽቡቅ ገይራ ክትገልጸልና ኣይከኣለትን። ሕጂ ንስኺ ግን ምስኣ ስለ ዘለኺ ባዕልኺ ስለ ተልዕልያ፣ ሽንታ ደጊኣ ኩሉ ባዕልኺ ስለ ትጸርግላ፣ ከመይ እዩ ናይ ሰናይት ቃንዛ? እንታይ እዩ ኸ ኮይና ደላ ሕጂ? ማለትሲ፣ እተን ዕድላት ረኺባተን ደላሲ፣ ንተዓዘብትስ እንታይ ክትብልዮም ትኽእሊ? ወይ ነዞም ክቡራት ኣሕዋትና ኣብ ደገ ደለዉ? መጀመርታ ነዚ ዕድል ዝሃብኩምና ብጣዕሚ ኢና ነመስግነኩም። እዛ ትሪኦ ዘለኹም ከዓኒ ሓፍተይ ሰናይት ማለት እዩ። ኣነ ከዓ ንእሽቶ ሓፍታ እየ። ነዚ ኣጋጢሙ ዘሎ ሽግር ከዓኒ ኩላትኩም በብዓቕምኩም ክትሕግዙና ማለት እዩ። ናይዛ ሓፍትና ሽግር ከዓ ከምቲ ናይ ኩሉ ሰብ ሕማም ዘይኮነስ ካብ ዓቕምና ንላዕሊ ማለት እዩ። በዚ ከዓኒ ኩሉ ከምዚ ክትክእሎ ኩሉ ሻዕ ንኣምላኽ ዝኽእሎ ሃበኒ ኢኻ ትብሎ። ሕጂ ከዓ ናይ ሰኑ ከዓኒ ከምቲ ኩሉ እንዳተሓፅበት በቲ ምሕፃብ ተጎዲሉ ከዓ ኣብ ህይወትካ ኩሉ ሻዕ ኣብ ምልክት ሕቶ ማለት እዩ። ሕጂ ነዚ ከዓ ብኸመይ ክትሕግዙና ኢና ንላቦ። ኩሉ ሻዕ ቃንዛ ኣለዋ። ዝስማዕ ናይ ርእሲ ድዩ ኣብ ውሽጣ ክትገብሮ ኮይና ማለት እዩ። በቲ ምስ ተሓፅበት ኩሉ ሻዕ ርእሳ ኩሉ ስለ ዝሰርሕ ደሎ ብማሽን ስለ ዝኾነ ከዓኒ ኩሉ ይኸብዳ ማለት እዩ። በቲ ናይ ሰብ ደም እንዳወሰድካ ኩሉ ሻዕ ቀየረካ እዩ። እዚ ከዓ እቲ ካብዚ ከዓ ከነገላግላ ማለት እዩ። በዚ ዕድል ይላቦ። ካልእ ዝብሎ ከዓ እዛ ትሪእዋ ዘለኹም ከዓ ኣደይ ማለት እዩ። ክንዲ ኩሉ ኮይና ደዕበየትኒ። ደዕበየትና ሕጂ ከዓ ልዕሊ ዓቕማ ስለ ዝኾነ እዛ እውን ከምቲ ግቡእ ኣይተዛረበትን። ሕጂ ከዓ ኩላትኩም ኤርትራውያን ከዓ ብዓቕምኩም ክትሕግዙና ኣለዎ ማለት እዩ። ምናልባት ክቡራት ተዓዘብቲ፣ ንብርሂት ዘይፈልጥ ወዲ ገጅረት የለን። ዝያዳ እቲ ሓላፍነት ከሰክመኩም ደቂ ገጅረት ከዓ ንብርሂት ዘይፈልጥ ኣብዚ ገጅረት የለን። ናብራኣ ንፈልጦ ኢና። ኣብርሂት ኣቦን ኣደን ኮይና ዓብያቶም ነዞም ቆልዑት። ንሰናይት ምግባር መብርሂት ምዕራፍ ኮይኑ እዩ ዝስማዓኒ ንዓይ። ሕጂ ብዙሕ ለበዋ ኣብዚሕናልኩም እምበር። በቃ። Thank you ክቡራት ተዓዘብቲ። ሰላም ሰላም፣ ከመይ ኣለኹም? ኣብ ሙሉእ ዓለም ትርከቡ ኤርትራውያን ኣሕዋትና። ሕጂ ድማ ሓፍትና ሰናይት የማነ ዝተባህለት ክልተ ኮላሊታ ካብ ጥቕሚ ወፃኢ ኮይነን ስለ ዘለዋ፣ ንወፃኢ ሃገር ከይዳ ከዓ ንክትሕከም ተፈቒድላ ስለ ዘሎ ማለት እዩ። እቲ ወፃኢታት ከዓ ብኡ መንፅር ከምቲ ኩሉ ግዜ ንብሎ ማለት እዩ፣ ኣዝዩ ልዑል ስለ ዝኾነ ኩላትና ካብታ ደላትና ኢደ ኢድ ካብ ምባል ነዛ ሓፍትና ህይወትና ኣብ ትሕቲ ፈጣሪ ማለት እዩ ከነድሕን ብክብርን ብትሕትና ንሓትት። ይርዳእኒ እዩ፣ 10 ግዜ ይኹን ኣመፃና ናባኹም ኢና ሓገዝ ንሓትት፣ ግን ኣማራፂ ከዓ የለን ማለት ሲ፣ ትንፋስ ሰብ ንኸነድሕን ካብታ ዘላትና ንእሽተይ ዓቕሚ እንድሕር ኣበርኪትና ንኹላትና ጸጋ እዩ እሞ ኣብ ትሕቲ እግዚኣብሔር ኣምላክ ከዓ ባርኾት ንኽንረክብ ማለት እዩ። ኢደ ኢድካ ንበል። የቐንየለይ። ሰላም ክቡራት ተኸታተልቲ፣ ኣብዚ ዘለኹምዎ ሰላም ጥዕና ንዓኹም ይኹን። ሓፍትና ሰናይት የማነ ብዘጋጠማ ናይ ኩሊት ጸገም ክልተ ኩሊታት ፌል ገይረን ማለት እዩ። ከምቲ ኩሉ ግዜ ንብለኩም እቲ ናይ ሕክምና ወፃኢታት ኣብ ልዕሊ ዓቕማ ስለ ዝኾነ ኢደ ኢድካ ኢልኩም ተሓጋጊዝኩም ጥዕና ናብ ንቡር ንኽምለስ ብትሕትና ንሓተኩም። የቐንየልና። ሕራይ እምበኣር ደቂ ኤረይ ጻዕዳ፣ ኣቱም ደይትሕፍሩ። ሕጂ ኸኣ ነዛ ቆልዓ በቲ ትገብሩላ ሓገዝ ኣካውንት መታን ክትፈልጡ ኣብ ታሕቲ ኣካውንት ጌርናልኩም ኣለና። በዚ ኣካውንት እዚ ጌርኩም ከኣ ኩሉ ሓገዝኩም ከተበርክቱላ ናይ መጨረሽታ ቃል ይዓጽ። የቐንየለይ።